ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ መደብ ኩነተ ህላወና እዩ። መደብ ኩነተ ህላወና ንሎማዓንቲ ኣነ ብዘይ ብጻየይ መሓሪ ከቕርቦ እየ ናባኹም። ኣብ ናይ ሎማዓንቲ ርእስትና ቀሪብናዮ ዘለና ከኣኒ ኣብ መነባብሮና መዓልታዊ ህይወትና ንሪኦ ዘለና፣ ብፍላይ ነቶም መንእሰያት ዘተኮረ ኮይኑ፣ ወላ ነቶም ዓበይቲ እውን ምናልባት እዚ ክቕየር ዘለዎ እሞ ብብዝሒ ዝደጋገም ዘሎ ነገር፣ ኣብዚ መነባብሮና ከኣኒ ብኣሉታ ዝትንክፍ ዘሎ ብዙሕ ነገራት ንዑ ንምእራም ዝበልናዮም ነጥብታት ቀሪብና ኣለና። እቲ ቀዳማይ ነጥቢ ከም ኣርእስቲ ቀሪብናዮ ዘለና፣ ኣብ ተመክሮና ኩሉ ሻዕ ተበግሶ ምውሳድ ድሕር ንብል ስለ ዘለና፣ ሰዓብቲ ኮይንና ስለ ንኸይድ ዘለና፣ ብዙሕ ግዜ ዝግበሩ ጌጋታት ሰባት ይደጋግምዎም ንዕዘብ። ብዙሓት ነገራት ናትካ ሓሳብ ኣበጊስካ ኣብ ዓቢ ቦታ ክትበጽሓሎም እንዳኸኣልካ፣ ክንዲ ናብኡ ክትዓቢ ክንዲ ምሕሳብ፣ በቲ ዝለመድካዮ ጥራሕ ብምኻድ፣ ነቲ ናይ ትማሊ ልምድታትካ ከይቀየርካ፣ ሓድሽ ነገር ከይተምሃርካ፣ ንጌጋታት ናይ ካልኦት እንዳደገምካ፣ ዘይምፍላጥካ ንኽትፈልጥ ክንዲ ዝደፍኣካ፣ እቲ ዘይምፍላጥካ ቅቡል፣ እቲ ዘለኻዮ ኩነታት ከቢድ፣ ነዚ ኸኣ ክትቅይሮ ዘይትኽእል ጌርካ ናይ ምርዳእ ነገር ብብዝሒ ኣብ መንእሰያትና ይንጸባረቕ። ብስራሕ ብብዝሒ መንእሰያት ኣብ ንረኽበሉ ግዜ፣ እቲ ቀዳማይ ዝረአ ጌጋ፣ እገለ ከምዚ ገይሩ እንድዩ፣ እገለ ከምዚ ረኺቡ እንድዩ፣ እገለ ከምዚ ጀሚሩ እንድዩ እንዳበልካ ምኻድ እምበረይ፣ እቲ ናትካ ፓሽን፣ ውሽጥኻ ዝደልዮ ነገር፣ እንታይ እየ ዝደሊ፣ እንታይ እየ ክገብር ዝደሊ ኢልካ ምሕሳብን ንዕኡ ኸኣ ንውሽጥኻ ሰሚዕካ ንዕኡ ዝኸውን ነገራት ምግባር ግን ልምዲ የለን። ብፍላይ ኣብ መንእሰያትና። መንእሰያት ካልኦት ዝገበርዎ እንዳገበሩ፣ ካልኦት ዝጀመርዎ እንዳሰዓቡ፣ ናቶም ተበግሶ ከይወሰዱ ዝኸዱ እንተኾይኖም፣ ሓደ ንቕድሚት ዝኸይድ ሕብረተሰብ ክትፈጥር ኣይትኽእልን ኢኻ። ኣብቲ ሕብረተሰብካ ጸላዊ ክትከውን እንተኾንካ፣ ንስኻ ተበግሶም ሓሳባት ፈቲሽካ፣ ኣብ ሕብረተሰብካ ውዒልካዮ፣ ሕብረተሰብካ ተጠቂሙሉ፣ ውጽኢት ናቱ ክትርኢ ከለኻ፣ ዝያዳ ርእሰ ተኣማንነት፣ ዝያዳ ናይ ምግባር ወኒ፣ ዝያዳ ናይ ምግባር ዓቕሚ እንዳደለብካ ኬድካ፣ እምበኣር ኣነ እዚ ገይረ እዚ ከዕውት ካብ ከኣልኩ፣ ናይ ምግባር ዓቕመይ ዝያዳ ክብ ከብሎ እውን፣ ሕጂ እውን ሓድሽ ሓሳብ ከበግስ ኣለኒ ኢልካ ክትብገስ ትኽእል ኢኻ። እዚ ኣብ ብዙሕ መዳያትና ንሪኦ፣ ንኻልኦት ሰባት ዝተበገሱሉ ከዕብዮም ዝኽእል ነገር ምግባር ኣይስተውዓልን። ንኣብነት፣ ብዙሕ ክጥቀስ ዝኽእል ነገራት ኣሎ። ሓደ ካብቲ ብቐረባ ንሪኦ ዘለና፣ ኣብዚ ቀረባ እዋናት ዝምዕብል ዘሎ፣ ናይ ብዙሓት ጸሓፍቲ መጻሕፍቲ ዝሕተም ዘሎ፣ ንሕብረተሰብ ክጠቅም ዝኽእል ተባሂሉ ዝተጻሕፈ፣ ክንደይ ዓቕሚ ዝፈሰሶ፣ ናይ መጻሕፍቲ ምምራቕ ክበሃል ከሎ ዝመጽእ ቁጽሪ ብጣዕሚ ኢኻ ትስንብድ። ንመጽሓፍ ክጽሕፍ ሓደ ሰብ ክንደይ ግዜ ይወስደሉ ባዕልኹም ትፈልጥዎ። ሓደ ደራፋይ መጺኡ እንተተባሂሉ ከኣኒ ክንዲ ምንታይ ሰብ ይስዕብ ከኣ ንሪኦ ኢና። እዚ ናባና ጥራሕ ኣይኮነን፣ ኣብ ብዙሕ እዩ። ግን ክቕየር ዝግብኦ፣ ሓደ ሰብ እስኻ ክንዲ ትፈልጦ ኢኻ። ዝያዳ ትፈልጥ፣ ዝያዳ ትበቅዕ። ንኽትፈልጥ ከኣ ከተንብብ፣ ብብዙሕ መንገዲ ከኣ ክትመሃረሉ ትኽእል መንገድታት ኣሎ። ግን ንብዙሕ ዓቕምን ግዜን ኣጥፊኡ መጽሓፍ ዝጸሓፈልካ ጸሓፊ ከተበራትዖ፣ ኣብቲ ዝገበሮ ስራሓት ርእይቶኻ ክትውስኸሉ፣ ዝያዳ ክዓቢ ዝኽእል ነገራት ክፍጠር ምእንቲ ናብኡ ምኻድ ከም ልምዲ ኣይንጸባረቕን ኣሎ። ስለዚ ክንሪኦ ከለና ከም ሕብረተሰብ እዚ ዝኸይድ ዘሎ ኣከያይዳና ልክዕ የለን፣ ክእረም ኣለዎ ክንብል ክንክእል ኣለና። እዚ ክእረም እንተዘይክኢሉ ከም ዘለዎ እንተቐጺልና ግን ጌጋ ጌጋ እንዳወለደ ተተመሊስና ኣብ ሓደ ሸንኮለል ክንብል ኢና። እዚ ከይንብል ምእንቲ እዚ ንብሎ ዘለና፣ እዚ ኩነተ ህላወና ክቕየር ኣለዎ። ንኣብነት ኣነ እንድሕር ደኣ ሎምን ንዓመታን ሓደ ዓይነት ሰብ ኣለኹ፣ ኣብ ኣተሓሳስባይ፣ ኣብ ንቕሓተይ፣ ኣብ ማሕበራዊ ህይወተይ፣ ኣብ ኩለንተናይ እልወጥ ተዘየለኹ፣ እቲ ናይ ምንባር ትርጉሙ እውን ብዓብዩ ኣብ ሕቶ ምልክት ክኣቱ እዩ። ካብቲ ክግበሩ ኣለዎም ንብሎም፣ ነዚ ኩነተ ህላወና ክቕይር ይኽእል ንብሎ እንታይ እዩ? ሓደ ሰብ ዝተዓንቀፈላ እምኒ ከከይድካ ኩላትካ ኣይትዕንቀፈላን ኢኻ። ነታ እምኒ ክትኣልያ ክትክእል ኣለካ። ሰባት ሓሳባቶም ብነጻነት ክገልጹ ክኽእሉ ኣለዎም። ጌጋታቶም ብዓውታ ክዛረብሉ ክኽእሉ ኣለዎም። ካልኦት ሰባት ጌጋ ከይደግሙ ምእንቲ። ሓደ ካብዚ መደባት ክንገብሮ ንፍትን ዘለና፣ ብሕጂ እውን ክንገብሮ መደብ ዘሎ፣ ናይ ክትዕ መደባት ከነዳሉ፣ ሰባት ዓው ኢሎም ክካትዑሉ፣ ነቲ ውድቀቶምሲ ካልኦት ከይወድቅዎ ምእንቲ ዓው ኢሎም ክነግሩ። እንታይ ነይሩ ጠንቂ ውድቀቶም? እንታይ ነይሩ ጠንቂ ዕብየቶም? እንታይ ነይሩ ጠንቂ ናይ ምዕዋቶም? እዚታት እንዳነገሩና እንተኸይዶም ዕዉታት ተምጽእ፣ ዘይተዓወቱ ተምጽእ። ኣብዚ ንገብሮ መስርሕ ግን ኩላትኩም ከኣ ተራኹም ክትጻወቱ እግረ መንገደይ ይዕድም። ምኽንያቱ ወላ ሽምኩም ከይነገርኩም ተመክሮኹም ኣብ ተካፍሉሉ ግዜ ነቲ ንዓኹም ዝበጽሓኩም ጌጋ ንኻልእ ንኸይበጽሖ እውን ተራ ዓቢ ትምህርቲ ክኸውን ይኽእል እዩ። ከምኡ እንተ ደይ ጌርካ ግን ካልኦት ዝተጋገይዎ ጌጋ እንዳደገምካ ምኻድ ልሙድ ኮይኑ ኣሎ። ሓደ ኣብነት ክበኩም እየ። ኣብ ኣርቤስ ፎርሜሊንግ ኣብ ዝሰርሓሉ ዝነበርኩ ግዜ ኣብቲ ናይ ኮንዲሻንስት ናይ ዓማዊል መቐበሊ ይድወል እሞኒ ደዊሉ ሓደ ሰብ ከምዚ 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 ደልየ ይብለካ። በቲ ሕጊ መሰረት ኣንቢብካ እዋይ እዛ ትብላ ዘለኻሲ ኣይትፍቀደካን እያ፣ በዚ በዚ ምኽንያት ኣይፍቀድን እዩ ምስ በልካያ፣ ኖ ከመይ ጌርኩም ንኽስቶ ዓርከይ ደኣ እሞ ሂብኩሞ ኢሉ ናብ ውልቀ ሰብ ካልእ ከይዱ ኸይድ። ምናልባት እታ ሕጊ ቅድሚያ ደላ ሓንቲ መዓልቲ ተኸልኪላ ትኸውን። ምናልባት እቲ ዓርኩ ስቕ ኢሉ ከምኡ ኢልዎ ክኸውን ይኽእል ደይኮነ ኸሎ። ምናልባት እውን እቲ መረዳእታ ናይቲ ሰብ ቅኑዕ ከይህሉ ይኽእል ይኸውን። ስለዚ ነዚ ኩሉ ገዲፉ ነቲ ትብሎ ዘለኻ ሕጊ ዝብሎ ገዲፉ ናይ ዓርኩ እንድሕር ደኣ ከም ምኽንያት ገይሩ ምፅእዎ እንታይ ማለት እዩ እሞኒ? ኣብ ሕጊ ኸይድካ ንሓደ ዓርከይ ከም ስለ ዝገበርኩምሉ ንዓይ ኣይትብልን ኢኻ። እቲ ሕጊ ከምዚ እዩ ዝብል፣ በዚ እዩ ዝግባኣኒ፣ በዚ እዩ ክኸይድ ዝግባእ ኢኻ ክትብል ዝግባእ። ሓደ። ካልኣይ፣ ክትሰምዕ እንተ ደይ ክኢልካ፣ ብግቡእ እንተ ዘየእቲኻ፣ እቲ ትምልሶ መልሲ እውን ቅኑዕ ክኸውን ኣይኮነን። ስለዚ ብዙሕ ግዜ ዝረኣይ ጌጋ ከኣ እሱ እዩ ካልእ። እቲ ዝበሃለካ ብግቡእ ስለ ዘይትሰምዖ፣ እቲ ዝበሃለካ ብግቡእ እንተ ደይ ሰሚዕካዮ ከኣ፣ እቲ ትምልሶ ነገር ግቡእ ኣይከውንን። ሰብ እንዳተዛረበካ ከሎ ክንዲ ትሰምዕ ንኽትምልስ ትዳሎ እንተኾንካ ብጣዕሚ ኣሸጋሪ እዩ። እዚ ኸኣ ብዙሕ ግዜ ዝንጸባረቕ ኣብ መብዛሕትኡ ክፋል ሕብረተሰብና እዩ። ናይ ምስማዕ ልምድና ከምቲ ዝድለ የለን። ክንረዳዳእ እንተኾይና፣ ክንሰማማዕ እንተኾይና፣ ጽን ኢልካ ስጋዕ መጨረሻ ክትሰማማዕን ሰሚዕካ ኸኣ ሓሳብካ ኣዋህሊልካ ኸኣ ክትምልስን፣ እዚ መባእታዊ ነገር። እዚ መዓልታዊ ህይወትና የለን። ዘየለ ከሎ ኸኣ ስቕ ኢልና ንቕጽል። ከምኡ ንዘይምርድዳእና ጠንቂ ኸኣ እሱ ኸውን። ንዘይምርድዳእ ጠንቂ ኸኣ ክትረዳዳእ፣ ንኽትረዳዳእ ክትሰማማዕ፣ ንኽትሰማማዕ ከኣ ጽን ኢልካ ክትሰምዕ ክትክእል ኣለካ። ኣብ መዓልታዊ ህይወት ዝረአ ጎንጺ ኣብ ኩሉ ሸነኻት ማለት እዩ። ካብ ውልቀ ስድራ ቤት ጀሚርካ ኣብ ኩሉ ክፋል ሕብረተሰባት ዘሎ ኣከያይዳ፣ ኣፈታትሓ ናይ ጎንጺ፣ ናይ ኣረዳድኣ ሽግር፣ እቲ ትዕግስተኛ ዝበሃልሲ ወይ ትዕግስቲ ሽም ጥራሕ ኮይኑ ተሪፉ። በቃ ካብ ሽም ወጻኢ ብግብሪ ዘይትረኽቦ ነገር ኮይኑ። ሰብ ትዕግስቲ ክህልዎ እንተኾይኑ፣ ዕግስ ኢሉ ክሰምዕ እንተኾይኑ፣ ከዋህልል እንተኾይኑ፣ ናይ ዘይምርድድኡ ተኽእሎ የውሕዶ እዩ። እንድሕር ደኣ ትዕግስ ኢልካ ክትሰምዕ ዘይክኢልካ ግን፣ መሲሉኒ ኢልካ ዶ ትበኣስ ኢኻ? ብመሲሉኒ ዶ ንዓለም ትነብራ ኢኻ? ኩሉ ነገር ኣነ እኮ ከምኡ ይመሲልኒ፣ ንዓይ እኮ ሓደ ይጋጊኒ። ኩሉ ሻዕ ከኣ እታ ክትእረም ዘለዋ መዓልታዊ ህላወና ኩነታትና ሕጂ እንታይ እያ? ኩሉ ሻዕ እቲ ጌጋ ናይ ካልእ ሰብ እዩ። ወላ ከም ሰብሲ ክጋገ ክእል እንድየ፣ ፍጡር እንድየ፣ ተጋግየ ክኸውን ይኽእል እየ እውን የለን። ጌጋ ኩሉ ሻዕ ናይ ካልእ ሰብ እዩ። እዚኣሲ ከምዚኣ፣ ከምዚኣ፣ ከምዚኣ። ኖ፣ ኖ፣ ከምኡ ይኮነን። እሂ፣ እሱ ተጋግዩ፣ እሂ፣ እሱ ተጋግዩ። ኩሎም፣ ተርጓማይ ይጋገ፣ ጠበቓ ይጋገ፣ ሚግሬሽን ሃንድሌጋር ይጋገ፣ ኣርቤስ ፎርሜሊ ሃንድሌጋር ይጋገ። እቲ ሰብ ጥራሕ ዘይጋገ ገይሩ ወስዶ። እዚ ገባብ እዚ ግን ከምኡ ይከውን። ኩሉ ሻዕ ሰባት፣ ኣሃ፣ ኣቱም ሰባት ካብ ጌጋ ይተምሃሩ። ኣነ ከምዚኣ፣ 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 ከምዚኣ ኢለ፣ ከምዚኣ መሲላትኒ፣ ከምዚኣ ገይረ ነይረ። ውጽኢታ ኸኣ ከምዚኣ ኮይኑ። ኣብነት፣ ብዙሕ ግዜ ዝገለጽናዮ። ዕዳ ምለሱ ዝበሃሉ ገንዘብ ብዙሓት ይመጹና። ኦካሳ እንዳወሰዱ ካልእ እቶት ምስ ጀመሩ ከይነገሩ ዝኸዱ ንኣብነት። ወይ እውን ትምህርቲ ዝጀመሩ። ኤስኤፍኢ ክትመሃር ኦካሳ እንዳወሰድካ ይከኣል እዩ። ግን ኣፍልጦ። ንምንታይ እዩ ዝከኣል? እቲ ኤስኤፍኢ ስራሕ ንምርካብካ ሓጋዚ ስለ ዝኾነ፣ ኦካሳ እወ ጸገም የለን ተመሃር ይብሉኻ፣ ይፈልጡ፣ እንዳኸፈሉኻ፣ እንዳተመሃርካ ጸገም የብሉን። እስኻ ከይነገርካዮም ጀሚርካ፣ ስቕ ኢልካ ተተማሂርካ ግን ስለ ዘይሓበርካዮም ጥራሕ ተኣኪበን 70,000 ድየን 80,000 ሰብ ምለስ ዝበሃል። ከምኡ ምስ ተባሃልካ እስኻ ቀዳመይቲ ክትገብራ ዝግባእ እንታይ ድያ ነይራ ከም ንቡር? ዋእ፣ ኣንታ እዞም ሜድያ ሃርሞኒ ኣለዉ። ነዚ ሰብና ሓበሬታ ክህቡ ጽዕሩ ኣለዉ። እዛ ኣነ ዝወደቕኩዋ ጌጋ ካልኦት ከይወድቅዋሲ፣ ኣቱም ሃርሞኒ፣ ኣነ ከምዚኣ ከምዚኣ ጌጋ ገይረ እሞ፣ ዘይንፈልጦ እውን ብዙሕ ዘጋጥም ስለ ዘሎ ማለት እዩ። ካብ ዘየድሊ ነገራት ብኢንተርነት ኣዚዝካ ምግዛእ፣ ካብ ገለ ምስራቕ፣ ካብ ማእለያ ዘይብሉ ጌጋታት ዘጋጥም ማለት እዩ። ስለዚ ነዚ ኩሉ እዚ ነቲ ኩነተ ህላወና ንምፍታሽ ተባሂሉ ዝቐርብ ዘሎ እንዲ፣ ነዚ ኩሉ እዚ ጌጋ ናይ ካልኦት ተመክሮ መምሃሪ ኮነካ። ናትካ ጽቡቕ ነገር መምሃሪ ንኻልእ ይኸውን። ነቲ ኣወንታዊ ነገር ንቕድሚት ከነውፅእ ተኢልና ኣምፁልና፣ ሓብሩና፣ ክንሕብር። ንሕና ፕላትፎርም ባይታ ኢና ንፈጥር። ነቲ ጽቡቕ ነገር ንቕድሚት ኣውፂኻ፣ ነቲ ሕማቕ ነገር ተማሂሩሉ ሰብ ዝሓሸ ህይወት ክህልዎ ኣብ መዓልታዊ ህይወቱ። ንዓኻ ቀላል ነገር ንሓደ ናይ ህይወትን ሞትን ኮይና ክትስምዖ ትኽእል እያ። ዓቕልታትና ዝተፈላለየ። ዓቃል ሰብ ኣሎ፣ ብዙሕ ዝፀውር፣ ንእሽተይ ተኣኽሎ ሰብ ከ ኣሎ። ሎሚ ረቂቑ ስለ ዘሎ ሰብ ብየናይ መንገዲ ትሕዞ ስለ ዘይትፈልጥ ሰማዕቲ ክንከውን፣ ጽን ኢልና ክንሰምዕ፣ እዚ ኩሉ ንሪኦ ዘለና ምቅትታል ምናልባት ሰኣን ጽን ኢልካ ምስምማዕ ክኸውን እውን ይኽእል እዩ። ሓደ ካብቲ ምኽንያታት ክኸውን ይኽእል እዩ። ስለዚ ነዚ ንብሎ ዘለና ነጥብታት እቶም መንእሰያትና ነድሪ ዝመጾም ዘሎ፣ ቀልጢፎም ዘንጸርጽሩ ዘለዉ፣ ክንዛረበሉ ዝግባእ ነገራት ክኢላታት ኣምፂና እውን ድሕሪ ሕጂ ከነዛርበሉ ንምድብ ዘለና እሱ እዩ። ነድሪ ንምንታይ እዩ ክንድዚ ድኸውን ዘሎ? ውሽጣዊ ጭንቀት ከሰብ ደፊሩ ኸይዱ፣ ኣነስ ከምዚ ከምዚ ጭነቕ ኣለኹ ኢሉ ሓገዝ ክረክብ ከትብዓት ኣሎ ድዩ? ሕብረተሰብና ኸ ንኸምኡ ዝብል ሰብ ብኸመይ እዩ ዝቕበሎ? ከምኡ ንኸይብል ዝገብሮ ነገር ከ እንታይ እዩ ንሰብ? ሕክምናዊ ሓገዝ ንኸይረክብ ዘሰክፎ እንታይ እዩ? ሓደ ናይ ኣእምሮ ጭንቀት ስለ ዝገበረ ኣብ መውስቦ ሽግራት ክፈጥር ይኽእል ድዩ? እዚ ኣረዳድኣታት እዚ ክንገጥሞም እውን ይግባእ። እንተዘየለ ኣብ መዓልታዊ ህይወትና ፖሊስ ደድሕሪ ይመፁ ኣለዎም። ፖሊስ ጠሚዞምኒ ከምዚ ኮይነ ኢሉ ዝፈርሕ ዘሎ ብዙሕ ስራሕ የድሊ ነይሩ ኣብዚ ሃገር፣ ብዙሕ ስራሕ። ነዚ ኩሉ ዝመፅእ ዘሎ ሰብ ፖሊስ ማለት ኣብ ሽወደን እንታይ እዩ? ፖሊስ ማለት ኣብ ኣፍሪቃ ኣብ ዝነበርናዮ ሃገራት እንታይ እዩ? ኣብ ከካብ ዝመፃእናዮ ፖሊስ ማለት ኣበየናይ ክፍለ ዓለም እንታይ ዓይነት ተራ ኣለዎ? እኹል መረዳእታ ምግባር እዩ። ንደቅና ብቤት ትምህርቲ ወሲዶም ኣርእይዎም እዮም። እንታይ ክትከውን ትደሊ ተልካዮ ሽዑ እቲ ቆልዓ መፂኡ ገዛኻ ፖሊስ ክኸውን እየ ዝደሊ ብለካ። ምኽንያቱ ፖሊስ ምዃን ማለት እንታይ ማለት ምዃኑ በቲ ዝመሃርዎ መንገዲ። ስለዚ እዚ ዘለናዮ ኩነታት ጌጋታት እንዳደገምና ምኻድ፣ መሲልኒ እንዳበልካ ምኻድ፣ ዘይሓላፍነታዊ ምዃን፣ ቆፀራታትካ ብዙሕ ግዜ ዝበልኮ ናይ ስራሕ ኢንተርቪው ኢልካ ንሰብ ሓቢርካዮ ቆፀራ ደንጉ ፍርቂ ሰዓት ተመፂ ከመይ ገይሩ ክቆፅሮ ክእል እቲ ስራሕ? ከመይ ገይሩ እዩ ክምዎ? ገና ኸይድካ ንስራሕ ይቆፅሩኻ ድዮም ኣይቆፅሩኻን ከይፈለጥካ ከለኻ 1100 ጠለባት ተቕርበሎም እንተኾንካ፣ እሞ ከዓ ክውንን ዘይክውንን ንምንታይ ሓገዝ እንታይ ዝበሃል፣ እንታይ ዝግበር፣ ኣብ ኢንተርቪው ክኣቱ ከለኹ እንታይ ክገብር፣ ብኸመይ ኩነታት ክዕወተሉ ክእል፣ ጥንቁቕ ኣከያይዳ። ወረቃቕቲ ማልያ ዘይብሉ ወረቐት እዩ ዝመፅእ ኣብዚ። ብግቡእ ኣርኢና ኣቐሚጥና በብሰዓቱ በብዕለቱ ነቐምጥ ዲና? እዞም ከምኦም ሰባት ውሕዳት እንዳኾኑ፣ እዞም ሸለል በሃልቲ፣ ኣበይ ከም ዘሎ ወረቐቶም ዘይፈልጡ እንዳበዛሕና ንኸይድ ከይንህሉ ምጥንቃቕ ከድሊ እዩ። ስለዚ ኣብዚ ንነብሮ ዘለና ዓለም ኩሉ ነገር ዲጂታላይዝ ኣብ ዝኾነሉ ዘሎ ግዜ ከዓ ሓደ ካብቲ ዝገርመኒ ነበረ ብኣኻ ውፅኤ ኩነተ ህላወና ማለት እዩ። ዝኾነ ሰብ ኣብ ዝኾነ ቦታ እንቀሳቐስ እሞ ታሴራ ካሎ ድዩ ምሳኻ ትብሎ? የለን። ፓስፖርት ካሎ ድዩ? የለን። ዋ፣ እንታይ ደኣ እሞ ኣብ ገዛ ቀሚጥካዮ? ዝኾነ መረጋገፂ ምሳኻ ብልካን የብለይን። ዋ፣ ኣብ ሞባይልካ ሲ 15 ጌጋባይት ዘለዎ ጂ ድራይቭ ብነፃ ተዋሂቡካ ኣሎ ካብ ማይክሮሶፍት። ንኩሉ ሰብ ሳምሶንግ ድዩ ገለ ዘለዎ ወላ እቲ ኣይፎን ዘለዎ ከምኡ ኣሎ። እንድሕር ደኣ ሞባይልካ ኣርማድዮ ሂቦምኻ፣ ደይትመልኦ እቲ ኣርማድዮ ደይተእትወሉ። ኣብ ጂ ድራይቭካ ፓስፖርትካ ሰኣሎ፣ እቲ ኣገዳሲ ነገራትካ ሰኣሎ። ኣብ ገለ ተሓቲትካ ኣውፂኻ ካብኣ ኩሉ ክትረኽቦ ትኽእል ኢኻ። ነዚኣ ኸ ኣይክእላን እየ ትበል። ዘይምኽኣል ቀላል እያ። ትኽእል ትመሃሮ ጥራሕ ኢኻ፣ ትፈልጦ ጥራሕ ኢኻ ከመይ ይግበር። ንዑ ክትፈልጠሉ ዝግባእ ግዜ ኣብ ቲክቶክ ትትክትከሉ ተለኻ ግን ጠቓሚ ነገር ከይተምሃርካሉስ ብዘይጠቅም ነገር ግዜኻ ኣጥፊሕካዮ ማለት እዩ። ስለዚ ኣብ መዓልታዊ ህይወት እታ ሞባይልኩም ሲ ማለያ ዘይብሉ ፋንክሽን እዩ ዘለዋ። በዚ ንሪኦ ልምዲ ግን ናይቲ ሞባይል 10 20 ሚእታዊት ከማን ፐርሰንት ሰብ ይጥቀመሉ የለን መዓልታዊ። ምኽንያቱ ሞባይል ኣብ ጅባኻ ሒዝካ ከለኻስ፣ "እውይ፣ ታሴራ የለን፣ እውይ፣ ቁፅሪ ታሴራ ኣይፈልጦን እየ፣ እውይ፣ ቁፅሪ ፓስፖርት ኣይፈልጦን እየ።" ንምንታይ ኢኻ ትብል? ስእል ስእል ኣቢልካ እንደቐምጠን ኣብኣ። ኣብ ዝኾነ ኸይድካ ከፊትካ ክትረኽበን እንዲኻ። ብዙሕ ፋንክሽናሊቲ ናቱ። እዚ እንታይ እዩ? ናብዚ ዘለናዮ ሕብረተሰብ ሰብ ካብ ሰዓት ውፅእ ኣቢሉ እንዳኸፈለ ከሎ፣ እስኻ ግን ኣብ ጅባኻ ባንክ ኣይዲ ጌርካ ስካትቨርከት ሪጋ ትውዕል ተለኻ፣ ኣብኡ እዩ ትፍልልይ ናይ ዕቤት ማለት እዩ። ኣብ ግዜኻ ብግቡእ ዘይምጥቃም እቲ ዝዓበየ ክሳራ ስለ ዝኾነ። ስለዚ ምናልባት ብጻይ መሓሪ ስለ ዘየለ በይነይ ኣንዊሐ ነዊሕ ከይከይድ ንሎሚ ንኹነተ ህላወና እዚ ዝበልክዎ ነገራት ንመንእሰያትና ንኹላትና ዝጠቅም ኮይኑ፣ ኣብ መጨረሻ ግን ኩላትኩም ኣብዛ ሃርሞኒ ንሜድያ ቀሪቡ ንህዝብና ክጠቅም ይኽእል እዩ ትብልዎ ርእስትታት፣ ኣብ ኩነተ ህላወና ክሽፈን ኣለዎ ትብልዎ ነገራት ምስ ትሕብሩና፣ ምስ እቲ ሓበሬታኹም ምኽንያት ጌርና ብዛዕባኡ ክኢላታት ኣምፂእና እውን ክንዛረበሉን እሂን ምሂን ክንብለሉ ምዃንና እንዳሓበርኩ ናይ ሎሚ ሰሙን ኩነተ ህላወና ኣብዚኣ ክዛዝም እየ። ሰላም ቅንያት።